ሉና ማሳዋ። ዝኸበርኩም ተኸታተልቲ መደብ ፍሉና ማሳዋ ኢንተርተይንመንት፣ ንሎሚ ሒዝናዮ መጺና ዘለና ጋሻ ስነ ጥበበኛ መርሃዊ ተኸስተ እዩ። ስነ ጥበበኛ መርሃዊ ተኸስተ፣ እንቋዕ ደሓን መጻኻ። ሕራይ፣ እንቋዕ ደሓን ጸናሕኩም። ኣነ እውን ፍሉና ማሳዋ youtube.com ነዚ ዝገበርኩምለይ ዕድመ ኣዝየ የመስግነኩም። የቐንየልና። ኦኬ። መርሃዊ ተኸስተ ኮሜድያን፣ ኣናውንሰር፣ ስታንድ ኣፕ ኮሜዲ ኣቕራቢ፣ ከምኡ እውን ማሰኛ እዩ። ንዝያዳ ዕላል ሓበሬታ ንተዓዘብትና ኣፍልጦ ክኸውን ድማ ምሉእ ዝርዝር ትሕዝቶ ከቕርበልና እዩ። ሕራይ መርሃዊ፣ ብመጀመርታ እዚ ናይ ኮሜዲ ስነ ጥበብ ስራሕ መዓስን ብኸመይን ኢኻ ጀሚርካዮ? እወ፣ ብመጀመርያ እዚ ኮሜዲ ክንጅምሮ ከለና፣ ተሜ ሓወይ፣ ንሕና ኣብ ቤት ትምህርቲ ኢና ጀሚርና። ኣብ ቤት ትምህርቲ ፍኖተ ጥበብ ኣብኡ ኢና ጀሚርና። እቲ ቀንዲ መጀመሪና ምኽንያት ከኣኒ ንፉዓት ናይ መድረኽ ተዋሳእቲ መምሃራን ነይሮምና። በዚ ኣጋጣሚ እዚ ነዚ ቪድዮ እዚ ትከታተልዎ ዘለኹም መማህርትና ኣብ መላእ ዓለም ዘለኹም፣ ከምኡ ከዓ መምሃራንና፣ ንእሽተይ ካብቲ ዝጀመርናዮ ኣብዚ በፂሕና ኣለና እሞ፣ ምስጋና ንዓኻትኩም ይግባእ። መምሃራንና በዓል መምህር ገብረትንሳኤ የፖ ወዲ ጎቦ ሓደ ዓብዪ ናይ መድረኽ ተዋሳኣይ እዩ። መምህር ቴድሮስ ናይ እንግሊሽና ዝነበረ ከዓ ኣብ በዓል ፊልም ጽንዓት ዓቢ ኣበርክቶ ዝገበረ ተዋሳኣይ እዩ። ሕጂ ካብኡ እዩ፣ ካብቶም መምሃራን ሲ ኣብቲ ቲቪ ክትሪኦም ትጸንሕ እሞ ድሓር ኣብቲ ክላስ መጺኦም ክምህሩኻ ከለዉ ገለ ካብኡ ፍቕሪ እንዳሓደረካ ይመጽእ። ሽዑ ብዓቕምኻ እንዳፈተንካ ትመጽእ። ከምስታት እዩ ዳርጋ 2002 3 ክነግር እየ ጀሚረ። ሕራይ መርሃዊ፣ ሓይልኻ ኣብ ኮሜዲ ኣብ ምንታይ ዘተኮረ እዩ? ኣብ ዲያሎግ ድዩ ወይስ ኣብ ፋሻል ኤክስፕሬሽን ወይ ኣክቲን ምንቅስቓሳት ተሓወሶ እዩ? ኣብ ምንታይ ተድህብ? ሕጂ ኣነ መጀመርያ ከምዚ ጠጠው ኢለ ክብል ኣይክእልን። ዋላ እቲ ገጸይ ንባዕሉ ገለ መለ ሕጂ ኣክቲን ዘለዎ ተኾነ ተመራጺ ኮነ፣ ዋላ ነቲ ሰብ እውን ምስ ናይቲ ገጽ፣ ምስ ምንቅስቓስ፣ ምስ ገለ፣ ሕጂ ኣነ ኣብቲ ኣክቲን ዘለዎ ኮሜዲ ዝያዳ ስሕበኒ። ብፍላይ ኣብ ምሳሌ ከምዚ ናይ ገጽካ ጨማሊትካ ተምጽኦ ገለ መለ ገለ ከምኡ ደስ ይብለኒ እቲ ኮሜዲ። ሕራይ ጽቡቕ። ጠቕላላ ብዝሒ ክንደይ ዝኣክል ኮሜዲታት ሰሪሕካ ኣለኻ? እወ፣ ጠቕላላ ዳርጋ 20 በጺሑ ኣብ ዝተፈላለዩ ቻነላት፣ መብዛሕትኡ እኮ ኣብ ህድሞና ነባሪት፣ ከምኡ ኣብ ኤላ፣ ኣብ ኤልዋኢ፣ መሶብ ኣስመራ፣ ገለ ኣብ ዝተፈላለዩ ቻነላት ኣሎ። ባዕሉ ከዓ እቲ ኦድየንስ ስለ ዘሎ ጠቕላላ ሓደ 20 ይበጽሕ ክኸውን። ሕራይ መርሃዊ፣ ካብዘን ኮሜዲታት ዝሰራሕካየን ፍሉይ ተዘክሮ ትገብረልካ ወይ ድማ ብፍሉይ ጽቡቕ ስራሕ ኢልካ ትግምግማ ኣየነይቲ ትኸውን? እወ፣ ኣነ እኮ እቲ ዝገርመካ ነገር ኣጋጣሚ እታ ህርፋን ትብል፣ ኮሜድያን፣ ዓቢ ኮሜድያን ኣያና እዩ። ኪዳነ ግርማይ፣ ከምኡ ኸዓ ረዘነ በየነ መንክር፣ ቅሳነት ወልዳይ ኮይና ዝሰራሕናያ ናይ ኣውደ ዓመት፣ ምኽንያት ኣውደ ዓመት ናይ በዓል ፋስጋ። ውሑድ መዓልቲ ኢና ተራኺብና፣ ግን ኣጋጣሚ እቲ ኦድየንስ ፈትይዋ መይቱ። ሕጂ ቁሩብ ይገርመካ። ነዊሕ እዋን ትሬኒንግ ጌርካ ኸዓ እቲ ኦድየንስ እንታይ ዝበሃል ዝኾነ እዋን ኣሎ፣ ግን እዚኣ ዳርጋ ክልተ መዓልቲ ሰለስተ መዓልቲ ተራኺብና ጌርናያ። እቲ ኦድየንስ ግን ጽቡቕ ፋን ጌራ። እንታይ ፍሉይነታ ትብል ናይዛ ኮሜዲ? ብኸመይ ሰብ ክትምስጥ ክኢላ ትብል? እወ፣ ዳርጋ ረዘነ ንባዕሉ ሕጂ ኣብኡ ኣብቲ ስእልስ ዘየለ ቋንቋ፣ እቲ ቋንቋ ዘምጽኦሲ የለን። ቻይና ድዩ እንግሊሽ ድዩ ዋላ ገለ ኣይርዳእካን እዩ። ኪዱን ንባዕሉ ኪዳነ ግርማይ ኣብቲ ናይቲ መንገዲ ደምጽኦ፣ ዋላ ዓብደልቃድር ይኹን ገለ ንባዕላ ቅሱን ዝገበረቶ ኣክቲንግ፣ ኣብቲ ናተይ ከኣ ገለ እቲ ካራክተር ቀይርናዮ፣ ነቲ ናይ ቅድሚ ሕጂ ዝነበረ ሰብኣይ ገለ እሱታት ተዋህሊሉሲ ገለ ጽባቐ ፈጢራ። ኣነ ከምኡ ዝብል። ገዛይን ገዛኽን ከሎ ማዕዶ ማዕዶይ ኣንቲ ብሌን። ሕጂ ኣነ ሓንቲ ዕላል ከዕልለኩም እየ። ናብራ እዩ፣ እንጌራ ናብራ እዩ። መቸም ሓንቲ ሓፍትና ንስደት ከይዳ ጣልያን እዩ። ኣብ ጣልያን፣ ነታ ጥልያን ቡን ተስፍያ፣ ድሕሪኡ ኸኣ ከልቢ ምዝዋር ስራሕ ተተሓሒዛቶ። እንታይ ደኣ ክትገብር ደኣ ናብራ እንጀራ፣ በቃ፣ ገዛዊ ሰዓት 5 ቡን ተስፍያ ገለ መለ። ኣጋጣሚ እታ ከልቢ እንታይ ኮይና፣ እቶም ኣኽላባት ናይቲ ከባቢ ፈትዮማ ክሞቱ ደልዮም እታ ከልቢ። ፈትዮማ ክሞቱ ደልዮም ውፅእ ክትብልን ንዓ ፈትዮም ከብልዋ ደልዩ ኣኽላባትን ብውሑን ገለን እቲ ከባቢ ብምሉእ ክህወፅካ ሓንቲ። ሽዑ ጥልያን ፀዊዓታ። በልፋቦረ ጽጋሃና፣ በልፋቦረ ኢላታ። መቸም ሲሲኞራ፣ ሲሲኞራ፣ እንታይ ደኣ እንጀራ፣ ሲሲኞራ ኢላታ። እዛ ከልቢሲ እንታይ እያ ኮይና ኣብዚ ዘለዉ ኣኽላባት ብምሉኦም መጺኦም ይርብሹና። በቃ ቡን ክንሰቲ ይከኣልናን። እንታይ ጸገም ኣሎ? ዋይ፣ ሲኞራየ፣ ማለትሲ፣ ብዛ ዓዲ ብዙሕ ኣይተለምደን እምበር፣ ኣብዚ ዓድና እኮ ከምዚኣ ከልቢ እንተኾይናሲ፣ ልሕቲት ኢኻ ኣብቲ መቐመጫ፣ ልሕቲት ደድለኻዮ ኣለኻን ቅርብ ድብላ ከልቢ የለን። ሕጂ ግን ኣብዚ ልሕቲት ስለ ዘየለ፣ 5 ሊትሮ በንዚን፣ በንዚን ከዕዋላ ኢለተን። ዋእ፣ እተን ጥልያን ከኣ በንዚን ፈውሳ ተኾይኑለን ከይደን ካብቲ እንዳ ላምባ ኣምጺአን 5 ሊትሮ በንዚን ተውሽሓላ ኢልካ። ቅርብ ዝብላ ከልቢ ዓዲ ጥልያን ተሳኢኑ። ሓደ ግን ካብ ቡርኪና ፋሶ ዝመጸ ከልቢ፣ ኣጋጣሚ እቲ ዋንኡ ሒዞ መጺኡ እሞ ኩሉ ነገሩ ስለ ዘጽልኦስ ጉሒፍዎ። ኣብቲ ጎደና ዘውን እናበለስ ጽብቕቲ ነታ ከልቢ ርእይዋ። እዋእ፣ እዚኣ ትመስል ጽብቕትስ ከመይ ከመይ ደኣሉ እዚ ነገር ኢሉ መቸም ኣልምጽ ኣልምጽ ኣቢሉ ኣልጊቡ ገድፈላ። ሰዓት 5፣ 6 እታ ከልቢ ተናፊሳ እያ ትምለስ። ተናፊሳ እናተመልሰት ኮላ ነቲ ከልቢ ጎቲታቶ እያ ትኸይድ ዘላ። ሰራሕተኛ ብላዕሊ ኮይና ሪኣታ ነገር እንጀራ እዩ እንታ ክስጎጋ። ሽዑ እታ ስኞራ እንታይ፣ "ስኞራ፣ ስኞራ፣ እታ ከልቢሲ በንዚን ግዲ ወዲኣስ ተደፊኣ ትመጽእ ኣላ።" ገዛይን ገዛኽን ከሎ ማዕዶ ማዕዶይ ኣንቲ ብሌን ሰበይ ናይቲ ቅልቀ። ኣብ ሜሎ ኮሜዲ ስራሕትካ ኸ ከመይ ትነጥፍ? እወ፣ ሕጂ ተሜ ሓወይ ኩሉ ግዜ እንታይ ኣሎ፣ ክትጽዕር እንዲ ዘለካ። እዚ ሜሎ ኮሜዲ ነዊሕ እዋን ሰሪሕናሉ፣ ደኺምናሉ፣ ኣብቲ ሙዚቃ ገለ። ሕጂ ግን ኣብዚ ሓጺር ግዜ፣ ዳርጋ ኦልሞስት 2 ወርሒ፣ 3 ወርሒ ክገብር ኣዝማሪኖ ትብል ሰሪሕና። ኣዝማሪኖ፣ እቲ ግጥሚ ናይ ነብስሄር ኣዴና ኣምበሰት ኣባይ ዘለዎ፣ ኣነ ኸኣ ናተይ ሓዊሰ፣ ናይ ህዝብና ሓዊሰ ኣወሃሂድና ኣብ ኪቦርድ ምስ ተመስገን ጀሚርና ኔርና። ተመስገን ኪቦርድስ በኒፈር። ከምኡ ሽዑ ናብ ፍናን ረዘነ ጌርና ሰሪሕና እታ ኣዝማሪኖ ትብል እታ ደርፊ። እቲ ስቱድዮ ተኣትዩ፣ ካብኡ ኪሮግራፈር መን ክኸውን ኣለዎ ተባሂሉ፣ ኣቤልቲ መጺኡ፣ ፕሮዲስ ተዌ ኦጂ ገይርዋ ህድሞና። ሰሪሕና ግን ኣብ በቃ ጽቡቕ ተቐባልነት ረኺባ። ብፍላይ ኣብ ኣስመራ ብጣዕሚ ኣብ ዝኾነ ባራት፣ ኣብ ዝኾነ እንዳ ሻሂ ኣብ ገለ፣ ዋእ፣ ኣታ ተደኺምካስ እቲ ህዝቢ እውን ኣብ ጎንና እዩ ዘሎ ገለ ትብል፣ እዛ ኣዝማሪኖ ትብል ማለት እዩ። ብፍሉይ ኣብዘን ኩለን ስራሕናየን ዳርጋ ሽዱሽተ ሸውዓተ ዝኾና ሜሎሲ እዚኣ ጽቡቕ ከይዳ። ከምኡ እውን ወረ ትብል ነይራ። እታ ወረ ትብል ምስ ፌሩዝ ተኽለሃይማኖት ምሳ እዩ፣ ጓል ኣሃዱ እያ። ኣብ ኣሃዱና ኢና ጀሚርናያ እታ ድራማ። እስከ ከምዚ ትኸውን ነገር እናተባሃልና ጀሚርናያ። ሜሎ ኮሜዲ ድያ? ኮሜዲ እዩ። ኖርማል ኮሜዲ። ሕጂ ክልቴና ኮይና ኢና ንሰርሓ፣ ክትጅምር ክሳብ ትውድእ ማለት እዩ። ኣብኡ ዝነበረ ገልጠምጠም፣ ኣብኡ ዝነበረ ተኹሳ ክጸፍዕ ከላ ገለ ኸኣ ኣብቲ ኦድየንስ ካብዚ ጽቡቕ ከይዳ እታ ወረ ትብል። ሕጂ እዚኣተን ደስ ዝብላኒ ከም ስራሕ። ድሓር ጽቡቕ ዝኾነ ፊድባክ ከኣ ዝረኸብናለን ማለት እዩ። ገዛይን ገዛኽን ከሎ ማዕዶ ማዕዶይ። ሓንቲ እውን ኣለዋ። ናብራ ኮይኑ እውን ጓለን ከምስላ። ደስ ይብላ። በቃ እታ ጓለን እንታይ ይብላ? እተን ሰበይቲ ግን ባህሪ ነይረወን። ምስ ሓንቲ ቃል ሓንቲ ጥራጥ እንዳወሰኻ እየን ዝዛረባ። ሕጂ እንታይ ይብላ? "ቅድስቲ ጓለይ፣ ሪኢኺ ኣለኺ፣ ኣነስ ክትምርዓውለይ፣ ቤሎኺ ክትገብሪ፣ ዙርያኺ ክትገብሪ፣ ባዕለይ እየ ክገዝኣልኪ፣ ብጃማኺ፣ ኩሉ ነገርኪ፣ ስሬኺ፣ ታይትኪ" ኢለንሲ፣ ኢለን ስቕ ኢለን። "ዋይ፣ ማማ፣ እዛ ሓንቲ ጥራጥ ደኣ ባልጃ ድያ?" ኢላተን እታ ጓለን። ሕራይ፣ ጽቡቕ መርሃዊ። ካብ ኮሜዲ ወጻኢ ከም ዶኩሜንታሪ ፊልም ገለ ሰሪሕካ ትፈልጥ ዶ? እወ፣ ዶኩሜንታሪ ሓንቲ ወዲ ማጆር እያ ትብል። ሓደ ዓቢ፣ እንታይ ዝበሃል፣ ሓደ ዓቢ ዛንታ እዩ። ብዛዕባ ሓደ ኣብ ገድሊ ህዝቢ ኤርትራ ብዙሕ ጅግንነት ዝነበሮ ዓቢ ሰብ ዝገልጽ ዶኩሜንታሪ ፊልም እዩ። ኣብኡ ማሕመድ ኣሰናይ ከመስግኖ ይደሊ። ኣጋጣሚ ምስ ወዲ ማጆር ብናይ ቅጥኒ፣ ኣብቲ ፊትነስ ቁሩብ ምስ ካራክተር ንመሳሰል ኮይና ጸኒሕና። ብዙሕ ድኻም እዩ ሓቲቱ፣ ጋሕቴላይ፣ ማይ ውዑይ፣ ገለ ብዙሕ ብዙሕ ቦታታት ከድና ኢና ሰሪሕና። እታ ወዲ ማጆር ትብል። ኣነ እውን ብነብሰይ ንሓደ ጅግና መሲልካ ክትዋሳእ፣ ንፋለማይ ግዜኻ ሓደ ዘይጸዓድ ሓይሊ ዘለዎ፣ ንሓደ ደረት ኣልቦ ሃገራውነት ዘለዎ ጅግና ሰብ መሲልካ ክትዋሳእ ቁሩብ ኣብቲ ፋለማይ ከማኻ ክብድ ይብለካ እዩ። ግን ሰሪሕናያ፣ ኣብ በዓል ናጽነት ኣብ ሲነማ ኣስመራ ተራእያ፣ ደሓን ዝኾነ ፊድባክ ረኺብና ማለት እዩ። እዚኣ ከም ዶኩሜንታሪ ዝሰራሕዋ ማለት እዩ። ካልእ ብሕጂ ምናልባት እንዳስራሕና እንዳዓበና ስለ ንኸይድ ዘለና፣ ድሓር ከኣ እቲ ተስፋ ተሎ ከኣ ዘይስራሕ ነገር የለን። ብሕጂ ከኣ ንኹሉ ኦድየንስና ኣብቲ ዓውዲ ፊልሚ ብዓብዩ መጺና እቲ ሲኔማቲክ ነገር ሒዝና ክንቀርብ ከኣ ተስፋ እገብር ማለት እዩ። ሕራይ፣ ጽቡቕ መርሃዊ። ክንደይ ዝኣክል ባህላዊ ኮሜዲ ሰሪሕካ ኣለኻ? እወ፣ ባህላዊ ዳርጋ 10 ከምታት በጽሕ ኮይኑ እዩ። መብዛሕትኡ ኣብዚ ክጠቕሶም፣ ከይጠቐስኩዎም ክሓልፍ ዘይደሊ ሰባት ኣለዉ። ኣብቲ ባህላዊ ክንሰርሕ ከለና ጽቡቕ ተዝባል ኣለዎም። ወጊሑ ፍስሃጽዮን ኣሎ ከም ደራሲ፣ ረዘነ በየነ ኣሎ፣ ኣነ ኣለኹ። መቸም እቲ ባህላዊ ንብሎ እሞ በዚ ዓድታት ከይድና ነቶም ሕብረተሰብና ከዓ ቁሩብ ኣሸግር ኣቢልና ንመጽእ ማለት እዩ። ዳርጋ ከምኡታት ኣሎ። እንታይ ኣሎ ፍሉይ ፍጻሜታት ዘጋጥመኩም ባህላዊ ኮሜዲ ክትሰርሑ ከለኹም፣ ወጺኹም ካብ ከተማ ኣብ ገጠር ኬድኩም ኣብ ትሰርሕሉ ዓድታት እንታይ ኣሎ ፍሉይ ነገር ዘጋጥመኩም? እወ፣ ሕጂ ኣብ ናይ ገጠር ንሰርሓሉ፣ ተሚኖ፣ እቲ ህዝብና ብጣዕሚ እዩ ተሓባባራይ። ኩሉ እዩ ዝገብረልካ። በቃ እቲ ናቱ ከብቲ በሎ፣ እቲ ጥሪት በሎ፣ ገዝኡ ገዲፉ፣ በቃ ኩሉ ነገሩ እዩ ገዲፍልካ ዝኸይድ። ብጣዕሚ እዩ ዝገርመካ። እዚ ኩሉ ገይሩ ከዓ ኣብቲ ምሳሕኻ በሎ፣ ኣብቲ ቁርስኻ በሎ፣ በቃ ነቲ ያታን ነቲ ባህልን ከመይ ጌርካ ንስኻ ክተንጸባርቆ ኣለካ፣ ከመይ ጌርካ ክተምጽኦ ኣለካ ከዓ ይነግረካ። ኣጋጣሚ ግን ሓንቲ ንእሽተይ ኣላ ዘጋጠመትና። ሽዑ ኣነ፣ ግርማዊት፣ መድሃኔ ኣባቴ ገለ ዝበሃሉ መዋስእትና ኮይና ኣብ ሓደ ዓዲ ክንሰርሕ ኣቲና። እተን ሰበይቲ ጽቡቕ ገይረን ተቐቢለናና፣ ቡን ገይረን ገለ መለ፣ ዋይ ዘምደካይ ዋይ፣ ወሸለ ንስኹም ተዋሳእቲ መጺኹምስ ንዓና ደኣ እስኪ በዚኣ ከፈሉ ኢላ በቃ ኮፍ ተብለና እዩ ጠፊእዋ። ቡን ተገይሩ ገለ መለ፣ ቡን ከይሰተኹም መግቢ ከይበላዕኹም ኣይከውንን እዩ፣ ገለ ውራይ ከኣ ነይሮም ግዲ። ስጋን ገለን ተቐሪቡ፣ ስዋ መጺኡ ሰቲና፣ ድራማ ተጀሚሩ። እቲ ድራማ ናይ መልቀስ ነይሩ። ሕጂ ኣነ ከም ዝሞትኩ ገይራ ግርማዊት ተልቅስ እያ ትብል። መድሃኒት ተቐቢሉ ከምኡ የለን፣ ኣውያትን ገለን ኣብቲ ገዛ። ሰበይቲ ጠጠው ኣብልዎ፣ ጠጠው ኣብልዎ፣ ጠጠው ኣብልዎ። እውይ ለከ ኣርባዕተ ደቀይ ቀቲለስ ሕጂ ኸ እንታይ ክትቀትሉለይ ኢልኩም ኣብዚ? ጠጠው ኣብልዎ። ኣደ ተዋስኦ እዩ በጃኽን። ኖ፣ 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 ዋ። ኣታ ኣኽለባይ ገይረ ተቐቢለኩም፣ ሕጂ ኸ ተስካርን መልቀስን ሒዝኩምለይ ክትመጹ? ኣርባዕተ ደቀይ ኣብዚ ገዛ እዚ ቀቲለ ዘለኹ፣ ጠጠው ኣብልዎ እብለኩም ኣለኹ። ሕራይ ደሓን በቃ ደሓን። ነቶም ደቀን ሒዝኩም ሓንሳብ ኣብ ደገ ጽንሑ ንብለን። ኣክሽን ተባሂሉ መልቀስ ምጀመርና፣ ትኺላ እታ ሰበይቲ ኣትያ፣ ጠጠው ኣብለይ፣ ጠጠው ኣብለይ፣ ኣነ ኣብዚ ገዛ እዚ ክንደይ ቆልዑ ቀቲለ፣ እዚ ሕጂ ኸዓ ንስኻትኩም ከኣ ኣነ ጽቡቕ ገይረ ተቐቢለ ዝሓዘን ከይሰራሕና ከድና ኣብቲ ገዛ። ሙሉእ መዓልቲ ውዒልና፣ ሰዓት 5 ኮይኑ፣ ኦይ፣ ኣታ እዛ ሰበይቲ እዚኣ ተፋርገና፣ ነዛ ተዋስኦ በቃ ደሓን፣ ካልእ መዓልቲ ንግበራ ተባሂልና፣ እዚ ኩሉ ድኻምናዮ ኮንቱ፣ ካሜራና ሒዝና ተመሊስና ማለት እዩ። ከምዚታት ኣጋጣሚ እዩ። ኣጋጣሚ ከዓ ካልእ እዋን ከዓ ሓደ ደርሆ ሰበይቲ ዘለዎ ነገር ግን ደርሆ ተምጻለይ፣ ሰበይቲ ተነዲራ ጸገም እዩ። ደርሆ ተምጻለይ፣ ቀይሕ ደርሆ ተምጻለይ ይብለካ ኣለኹ። ዝዕልዕሊ ቱቃ ላዕሊ ናብዚ ዝወደቐት ብሎ መቸም ምስኪናይ እንተ ደኣ ኣመሓዳሪ እንታይ ክገብር ኢሉ ዕዳጋ ደርሆ ከይዱ። እቲ ዕዳጋ ደርሆ ተሓተተ፣ ከምኡ ዓይነት ደርሆ ናብዚ ዝወደቐ ዕልዕሊ ደሎ ደርሆ ስኢኑ፣ ጠቕላላ ስኢኑ። ደሓር ሓደስ ከምኡ ዓይነት ክልተ ሒዙ እቶም ደርሆ ግን እዮም ዝብሉ። እዚ ደርሆ ዝሓወይ ክንደይ እንደ ይበጽሕ ትብሎ። ወይ፣ እንታይ መሰለካ፣ ዝሓለ ደርሆ ርኢኻ ኣለኻ፣ ሽኮርያ ስለ ደም ብዝሒ ኣለዎ፣ የውድቆ እዩ፣ ከምዚ ፈርፈር ይብል እዩ፣ ማለት ኤፒሌፕሲ ኣለዎ ይብለካ። ከዲሞ፣ ሕራይ እዚ ሓደ ኸ እንታይ? እዛ ሓንቲ ኸ ትርኢ ኣለኻ፣ ጓል ኣንስተይቲ እኮ እያ፣ እንታይ፣ ከመይ ገለ፣ እቲ ደይምሕር እንታይ ዝበሃል ኣለዋ፣ ደይምሕር ሕማም ኣለዋ። ሕራይ እሞ ዋግኡን ገለ መለ። ኣጋጣሚ እቲ ኸኣ 150 ነይሩ። እወ፣ እዚኣ ትርኢ ኣለኻ፣ ዝሓደ ትርኢ ኣለኻ፣ 250 ኢና ንብሎ። ካልእ ከይመስለካ። ሽጉርትን ኮሚደረን ኣየድልየካን፣ እኽላ ጥብስ ኣቢልካ ኢኻ ትበልዖ። እዚኣ ሓንቲ ኸኣ ኣለዋ፣ ከምቲ ዝበልኩኻ እዩ። እንታይ ደኣ እሞ ከደብለብ ክትብል ደምጸቶ ሕማም እዩ። እንታይ ደኣ እሞ ንሕና 150 ንብሎ ኣለና። ሕራይ 150 ንስኻ እቲያ፣ እቲያ። እታ ከለብለብ ትብል ሃበኒ 150 ኢሉ፣ 150 ሂቦ። ጅቲ ኸኣ እዩ ስለ ዝወድቕ ዘለኹ ክሸጠሉ ደልዩ ፈይጡ ኣኽቢሮ። ወታ ሓወይ፣ ወደይ ምሕር ሕማም ክብለካ ኣለኹ ኢሉ። እታ ግደፈና እንዶ እንታይ እዛ ደርሆ እዚኣ ክንበልዓ እምበር መዓስ ክንራኸባ ኢልናካ ኢልዎ። ኣብ ኮሜዲ፣ ባህላዊ ኮሜዲ ክሰርሑ ከለኹም ነቶም ሰብ ገዛ ዝተሓባበሩኹም ቅድሚ ምድላዋት ተብልዎም ዶ፣ ትሕብርዎም ዶ፣ ክመጽእ ምዃንኩም፣ ዘድልየኩም ነገራት ተሓባበሩኹም ሲ ኣቐዲምኩም ዲኹም ትሕብርዎም ወይስ ኣብ እዋን ስእሊ ኢኹም ኩሉ ነገር ትነግርዎም? እዋ፣ ሕጂ እንታይ ድዩ፣ እቲ ንኸዶ ዓድታት ቁሩብ ርሕቕ ዝበለ እንድዩ። ካብኡ ናብኡ፣ በዓል ተኽለብርሃን ገለ ዝበሃሉ ኣውቲስታ ንዓና ጽቡቕ ዝተሓባበሩና ገለ። ሕጂ ሃንደበት ኢኻ ትኣትወሉ እቲ ሰብ። ኬድካ ገለ እዚኣ ሕጂ ናትና ጸገም እያ፣ ንሕና ክንእረመላ ዘለና ኩላትና። ግን በቃ ዋላ ሃንደበት ምጻኦም ሲ፣ መገሻኦም ገዲፎም፣ ሓዳሮም ገዲፎም፣ ኩሉ ነገር ገዲፎም እዮም እቲ ገዝኦም ገዲፎም ኢልካ፣ ማሕረሶም፣ ኩሉ ነገር ማለት ሕጂ በዚ ኣጋጣሚ እዚ ንኹሉ ሕብረተሰብና ክነመስግኖ ንደሊ። ምናልባት ኣብ ናይ ኣክቲንግ ኣብ ተዋስኦ ክትሰርሕ እንከለኻ ዝገብረልካ ምትሕብባር፣ ዝገብረልካ ጽቡቕ ነገር ብጣዕሚ ኢና ነመስግኖ ንደሊ። ሳልኡ ኸኣ ኣብ ዝኸድናዮ ኣቲናስ ኩሉ ገዛና ኮይኑ ንሰርሕ ኣለና ማለት እዩ። ሕራይ ጽቡቕ። መኹባዕቲ ትብል ሳጓ ቅጽል ኣላትካ። እወ። ብኸመይ እያ ወጺኣትካ? እወ፣ እዚኣ፣ ሓቂ ዘረባ ሓጢኣት ኣይኮነን። ኣነ ስዋ እፈቱ እየ። ስዋ እፈቱ እየ። ስዋ ኸኣ ኩሉ እፈቱ እየ። ፊልተር እፈቱ፣ ዱቋ እፈቱ፣ ዋላ ማይ ዝድልል ይኹን እፈቱ እየ። ሕጂ ኣጋጣሚ ሓደ ቦታ ተዓዲምና ከይድናሲ፣ በቃ እተን ሰበይቲ ዝገብራልና ጠፊእወን። ኣብዚ ቀረባ ዓድታት እዩ። ምሳና እዩ፣ ወዲ ኣሃዱና እዩ ነይሩ፣ እቲ ወዲ ዓርክና እዩ። እቲ ኣጋጣሚ ተጎዲኡ፣ ንሕና መቸም ከድና፣ ምስ ከድና፣ እተን ሰበይቲ ዝገብረልና ይጠፍኦም። በዚኣ ኮፍ በል፣ እንተከይዋ እዚኣ ኮፍ በል፣ ዋይ፣ ኣታ፣ ቡን ቢራን ገለ መለ ገለ። ሕጂ እቲ ስዋ፣ እቲ ክብሪ እዩ። ኣይበለን ነይሩ፣ ምስ መዓልቱ ይኣኽለኒ፣ ዋላ ኣይፈለሐን ነይሩ፣ ሂበናና፣ ኣብኡ ከሎ ዓፍ ዓፍ ዝብል። ንሰቲ፣ እቶም ምሳይ ዝነበሩ ሓንቲ ምስ መዓጉ፣ ኣፍንጭኦም ከምዚ ናይ ጋዝ ትኪ። ኣታ እዚኣ መራ ከመይ ድኣ እዛ ስዋ ደኣ? እታ ደሓን ደስ እዩ እናበልኩ ኣነ መቸም ሓንቲ ብለለይ ክበጽሕ እሶም ነዛ ሓንቲ ሰትዮም ብመንፋሕትን ገለ ልቦም ጠፊኦም ኣነ ክልተ ሚታት ምስ በጻሕኹ ደገ ወጺና ቅብቅብ ኢሎም እዮም ከብዶም። ኣታ እስኻ እንታይ ኣብዚትካ መኹባዕቲ ኣለካ ድዩ እንታይ እዚ? ቁሩብ ጥዕና ኣለካ ዲኻ? ኣነ ዘረባይ ቁሩብ ጥዕና ኣለካ ድዩ? እዚ ስዋ እዚ በቃ ኣይፈትሐን ከብድና ድዮም ከፍልሑ እዘን ሰበይቲ ከብድና ብኸምዚ ጀሚረ ኣነ እውን ኣየበልኩዋን። ብሓፈሽኡ ኣብቲ ሳጓ ኸኣ ይበዝሓካ። ሕጂ ኣነ ሃብታም እየ ብሳጓ። ጻሕጋር፣ ሓረስታይ፣ ኣዚም፣ ቋንጣ፣ ከምኡ እንዳበልና እዩ ዝኽየድ። ሕጂ ምስኢታት ምስ ብዝሒ ኸኣ ኣብቲ ገለ ኸኣ ሱዚ ገለ ኸኣ ነይሩ። ገለ ገለ ሰብ ምስ ኣበለ ኸኣ ኣብቲ ናይ ድራማ ገለ ክንጥቀመላ ጀሚርና። በዚ ኣቢላ ኸይዳ ማለት እዩ። ሕጂ ኣነ ግን ሓይሽ ካብ ካልኦት። ሕጂ ንኣብነት ልሕቲት ሳጉኦም ኣለዎ። ሕጂ ካብ ልሕቲት ሳጉኡስ ቁሩብ እታ መኹባዕቲ ትሓይሽ። ካብኡ ናብኡ ኸኣ ግሔ ሳጉኡ ኣሎ። በጃ ጥሪት ሳጉኡ ኣሎ። ሕጂ ካብኡ ንሓይሽ ኣብ ስፈ ወዲ ስፈ በልካ ተኸይኑ ማለት እዩ። ሕራይ ጽቡቕ። ስለዚ ትቕበላ ኢኻ? እወ፣ ደሓን ይቕበላ እየ። ሓደ ሓደ እዋን ኣሎ ኣጋጣሚታት፣ ምስ ኣደይ እንዳኸድና ከለና ኣብ ታክሲ፣ ኣብቲ ቅድሚት ኮይኑ፣ "ኣነ ናይ መኹባዕቲ ሲ ከፊለዮ ኣለኹ" ኢሉ። ዋይ፣ ሎሚ ኸኣ እዚ ሰብ ታክሲ ሲ ይስእልካ እኮ እዩ። ንመኹባዕቲ ኸ እንታይ ከኽፍል እዮም ወደይ? እንዳበለ፣ ከይድና ሽዑ የቐነለይ ብዛዕባ እ? እንታይ? ንዓኻ ድዩ እንታይ? እወ፣ ንዓይ እዩ እንታይ ደኣ? ንዓኻ ኢኹም ኢልካ? እወ። እንታይ ጸገም እዩ እዚ? ቁሩብ እዚ እንታይ ናይ ሰብ ሳጓ ይብልካ፣ ምትኸድና ሓረስታይ ምትኸድና ገለ ቁሩብ። ዳትና መቸም፣ ከድና ሓደ እናሓዘ ምስ ኣተና ኮፍ ኢልና ከለና፣ እዚ ዝበልኩኻ ሓደ ልሕቲት ባል ኣሎ ንፈልጦ። እተን ኣንስቲ ትሕም ትሕም ይብላ። ሕጂ ጽቡቕ ነገሩ እቲ ከም ኣብ ንእሽተይ ኮሜዲ እንድሕር ሰሪሕካ ኮንካ እቲ ሰብ ኣብ ሓዘን ዘሎ ኣብ መርዓ ዘሎ ገለ ጽቡቕ ፎሎው እዩ ዝገብሮ ነቲ ስራሕ። ሕጂ እተን ኣንስቲ ነበረ፣ እቲ መጺኡ ኸኣ እቲ ተካል መሸከሉ እቲ ይብላ። ብኡ ከይደ ድሓር እቲ ጎኒ ኮፍ ኢሉ፣ ከመይ ዝዓርከይ ደሓን ዶ ገለ መለ። እዚኣ ተጥፋእ እዛ መጥባሕቲ። እንታይ እዩ መጥባሕቲ ኢልካ ዘረባ እዚ? መጽመቒ ስዋስ እንታይ እዩ እዚ? ኣቑርብ። ደሓን ደሓን፣ እቲ ማዘር እንታይ እሞ እያ። እቲ ኮፍ ዝበለስ፣ ደሓን ዶ ልሕቲት ገለ። መን ኢልካ እዚ? ልሕቲት ይሳግኡ ልሕቲት። በል ደድሕሪ እዩ ዝኸይድ ልዕጡጥ ከይብለኻ ካናኻ። ገሌላትና ሕጂ ዘይተሳተፍ ናይ ጸጋ ኩነታት ግን ትቕበሎ ኢኻ እንታይ ደኣ እሞ። ኣጋጣሚ ኸኣ፣ ሓደ ኸኣ ወደ ኣመሲ ብዙሕ ነገር ኢኻ ትርኢ። ገሊኦም ሕጂ ኣዝዩ ዓይነት ብልሒ ዘለዎም ኣሎ። ብቂ እንድዩ። ኣውደ ኣመት እንድሕር ሓምለ ኮይኑስ፣ ንስኻስ፣ ዳርጋ ቅድሚ ሰለስተ ቅድሚ ኣርባዕተ ወርሕስ በጊዕ ትገዝእ። እቶም ደቅኻ ተውፍሮም ይጠጥምዋ፣ ጠጥምዋ፣ ገለ መለ ገለ፣ ደሓን ኮይና ሕጂስ ገለ ኣብኡ ከለኻ ኢኻ ተወሃህዶ። ከምኡ ሓሲቡ ኣርባዕተ ወርሒ ምሉእ ቅድሚ ኣውደ ኣመት ኣምጺዋ፣ እታ በጊዕ ወይ እታ ጤል የላን፣ ዋላ ሓንቲ ምውሳኽ ኣብያ። እንታይ ኣንቲ እዚኣ ቁሩብ ዶ ኣይትውስኽን እያ? ሓፍ ኣቢላ፣ ኢላ ጥብ ትብል። ሓፍ ኣቢላ፣ ኢላ። ዕዳጋ ክወስዳ ደሊ፣ እታ ሰበይቲ እንታይ ኢላቶ? ማይን ጨውን ኣብዚሕኻ፣ ማይን ጨውን ኣብዚሕኻ ዳርጋ ኣርባዕተ ሓሙሽተ ሸንኬሎ ኣስትያ ኢላቶ። ማይን ጨውን ኣብዚሑ ኣርባዕተ ሸንኬሎ፣ ሓሙሽተ ሸንኬሎ ኣመንጊጉ ኣፋ ምስ ሰበይቱ ኮይኑ ኣስትይዋ። ከብዳ ቅብቅብ ኢላ። በቃ ሓጊዞም ዕዳጋ ኣብጺሖማ፣ ዕዳጋ ምስ ኣብጽሕዋ፣ ሕልፍ እብል፣ ዝሓወይ ክንደይ ሂብካያ እዛ ጤል እዚኣ? ክንደይ፣ ክንደይ? እዛ ጤል ከኣ ጎራሕ። እዛ ጤል እዚኣ ደኣ 6,000 ምስ በልታ ጤል ባዕላ ትብል። ጸኒሑ፣ እዚኣ ክንደይ ኢልካ? 6,000። እዋይ፣ ዘይሰምዕኻ የብለይን ኣነስ፣ ንዓይ 6,000። እንዳበለት ሓደ ጎራሕ መጺኡ፣ ክንደይ ኢልካያ? እዞም ጎራሓት ሕጂ ከመይ ይብሉ? ፍርሂ ኣሎ። እቲ ቅርሺ ከውጽኦ ናይ ደሊ። ክንደይ ኢልካያ እዚኣ ዝሓወይ? እንታይ ደኣ ዛሕሊ ገይርልካ ቀትሪ ምድሪ? ደሓን ክንደይ ኢልካያ እዚኣ እሞ? እዚኣ ደኣ እሞ ደሓን፣ 6,000 ምሉእ መዓልቲ እንዲሉ ኣብይዎ እዩ። 1,200 ገለ መለ ንብላ ኣለና። 1,200 እወ። ነዚኣ ትመስል ኢሉ ከብዳ ከይዱ ከምዚ ገይሩ ትንክፍ ተብላ ቢቕ ቢቕ ትብል። እቲ ዓዳጋዩ ክንደይ ኢልካያ በዓል ቢቕ ቢቕ ኢሉ። እቲ ሸያጣይ ከኣ፣ ኣታ ወዲ፣ ግደፍና እስከ ጃሃለካ ንጠንቆልቲ ይሸይጥና። ኣብቲ ናይቲ ናይ ቢቕ ቢቕ ነይሩ።